ሰላም ሰላም፣ ክቡራት ሰማዕቲ ናይዚ መደብ ዝተኸታተልቲ፣ ኣብ ርሑቕን ቀረባን ዘለኹም ኣመንቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። እምበኣር ንኣምላኽ ከይትርእዮ ዝኽልክሉኻ ሸውዓተ ነገራት ብዝብል ኣርእስቲ ካብ ቃል ኣምላኽ ክንመሃር ኢና። እግዚኣብሔር ክምህረና እሞ ንጸሊ። ቅዱስ ሰማያዊ እግዚኣብሔር ኣቦ፣ በዚ ቅዱስ ቃልካ ተማሂርና እንልብመሉን ንዓኻ እንሰምዓሉ ካባኻ እንቕበለሉን ትምህርቲ ኮይኑ ክርከብ ብስም የሱስ ክርስቶስ እጽሊ ኣለኹ። ንብዙሓት እዚ ቃል እዚ ስለ ዝጠቕሞም ድማ ጽን ኢሎም ከስተውዕሉ ኣእምሮኦም ልቦም ክትከፍተሎም እጽሊ ኣለኹ። ጽን ኢሎም ከስተውዕሉን ክደልዩ እንከለውስ ንስኻ ድማ ነቲ ዝኹሕኩሕ ትኸፍተሉ ኢኻ፣ ነቲ ዝልምን ትህቦ ኢኻ፣ ነቲ ትደሊ ድማ ከም ዝረክብ ትገብሮ ኢኻ። እሞ በዛ ሰዓት እዚኣ ርእስኻ ክትገልጸሎም በዚ ቃል እዚ እጽሊ። ኣነ እውን ናይዚ ቃል እዚ ተኻፋሊ ክኸውን እልምነካ። እዚ ምእንቲ ጽቡቕ ፍቓድካ ስለ ትገብሮ ድማ ብስም የሱስ ክርስቶስ ኣሜን። ንኣምላኽ ከይትርእዮ ዝኽልክሉኻ እንተወሓደ ሸውዓተ ነገራት ክጠቅስ እየ። ኣገደስቲ እዮም እሞ ተጠንቂቁም ስምዑ። ብፍላይ ሰይጣን ወይ ርኹስ መንፈስ ደገ ረኺቡ ድኻም ሰብ ስለ ዝፈልጥ ኣብ ድኻሙ መጺኡ ዘጥቅዖ ድኹም ባህርያት ኣለዎ። ስለዚ ንጸላኢ ደገ ምእንቲ ኸይንኸፍት ንርእስና እውን ካብ እግዚኣብሔር ገለ ተረባሕቲ ክንከውን ዝገብረና መልእኽቲ እዩ። እምበኣር ኣብቲ ዘለኻዮ ኩነታት ኮይንካ ካብኡ ከይወጻእካ ኣብ ኩነታትካ ወይ ኣብ ኩነታትኪ ከለኺ ንኣምላኽ ከተስተብህሎ ስለ ዘይትኽእል ካብ ኩነታትካ ወጺኻ ኢኻ ካብ እግዚኣብሔር ገለ ክትርባሕ እትኽእል። እምበኣር እቲ ቀዳማይ ኣብ ፍርሃት ከሎኻ ንኣምላኽ ክትሰምዖ ኣይትኽእልን ኢኻ። ኣእምሮኻ፣ ሓሳብካ፣ ውሽጥኻ ብፍርሃት ተዘቢሑ፣ ብፍርሃት ተታሒዙ ከሎ ዋላ 10 ግዜ እግዚኣብሔር ይዛረብካ ክትሰምዖ ኣይትኽእልን ኢኻ። ተዋሒጥካ ኣለኻ ብፍርሃት። ስለዚ ሓደገኛ እዩ ፍርሃት ማለት እዩ። ስለዚ ሓደ ከቢድ ሰይጣን ጥቀመሉ ኩነታት እዩ ፍርሃትን ስግኣትን። እሞ ካብ ፍርሃት ቅድም ህዳእ፣ ንነብስኻ ኣህዳእ እያ። ብድሕሪኡ እግዚኣብሔርን ተስፋ ቃሉን እንታይ ከም ዝብሉ ክትዝክር ኢኻ። ሽዑ ኢኻ ንኣምላኽ ክትሰምዖ ትኽእል። በብሓደ ቃል ኣምላኽ እናረኣና ክንሓልፎም ኢና። እቲ ካልኣይ ኣብ ጭንቀት ከለኻ ንኣምላኽ ከኣልነቱ፣ ወሃብነቱ፣ ምልኣቱ ክርድኣካ ኣይትኽእልን ኢኻ። ስለዚ ንኣምላኽ ከይተዕብዮ ዝኽልክለካ ጭንቀት እዩ። ሳልሳይ ኣብ ምንዋጽ ከለኻ፣ ብኹሉ ተረቢሽካ ከለኻ ንኣምላኽ ከተዕብዮ ኣይትኽእልን ኢኻ። ራብዓይ ኣብ ሓጢኣት ኣብ ጸልማት እናተመላለስካ ንኣምላኽ ክትሪኦ ኣይትኽእልን ኢኻ። ሓምሻይ ኣብ ክፍኣት ከለኻ ንኣምላኽ ክትኣምኖ ኣይትኽእልን ኢኻ። ሻድሻይ ኣምልኾ ጣዖት እናምለኽካ ብዘይካይ ካልኦት ኣማልኽቲ ኣይትግበር፣ ኣነ እየ በይነ እግዚኣብሔር ካልእ የለን እናበለ ካልእ ማልእ ትሕውስ ትውስኽ እንተኾይንካ ናብ ኣምላኽ ክትጽሊ ወይ ንኣምላኽ ክትሓቶ ኣይትኽእልን ኢኻ። መበል ሻውዓይ ኣብ ትዕቢት ከለኻ ንኣምላኽ ክትረኽቦ ጸጋ ኣምላኽ ክትካፈል ኣይትኽእልን ኢኻ። እዘን ሸውዓተ ነገራት ኣጸቢቁም ኣስተብህሉለን። ብፍላይ ኣብ ክፍኣት ክበጽሕ ከለኹ፣ ክፍኣት ብዙሕ ዓይነት ስለ ዝኾነ፣ ኣብ ጽልኢ ከለኻ ንኣምላኽ ክትኣምኖ ኣይትኽእልን ኢኻ። ኣብ ቂምታ ከለኻ ንኣምላኽ ክትኣምኖ፣ ንቓሉ ክትኣምኖ ኣይትኽእልን ኢኻ። ኣብ ጉርሒ ከለኻ ንኣምላኽ ክትኣምኖ ወይ ንቓሉ ክትቅበል ኣይትኽእልን ኢኻ። ኣብ ግብዝነት፣ ኣብ ጥበራ ከለኻ፣ ክልተ ልቢ፣ ክልተ ኣካይዳ፣ ክልተ መንገዲ ሒዝካ ከለኻ፣ ንመንገዲ ኣምላኽ ክትረኽቦ ኣይትኽእልን ኢኻ። ኣብ ክሲ ሓጢኣት፣ ኣብ ኩነኔ ከለኻ ድማ ንኣምላኽ ክትኣምኖ፣ ንኣምላኽ ይገብር ኢልካ ከኣልነቱ ክትቅበሎ የጸግመካ። እምበኣር ኣብ መበል ሓምሻይ ኣብ ክፍኣት ከለኻ ንኣምላኽ ክትኣምኖ ኣይትኽእልን ኢኻ ዝብል ሓሙሽተ ዝተፈላለዩ ንኡሳን ኣርእስቲ ኣለዉ። ቀዳማይ እምበኣር ኣብ ፍርሃት ከለኻ፣ ኣብ ስንባድ ከለኻ ንኣምላኽ ክትሰምዖ ኣይትኽእልን ኢኻ። ፍርሃት ዘባሒ እዩ። ፍርሃት ጠማሪ እዩ። ፍርሃት ወናኒ እዩ። እምበኣር ካብ ፍርሃት ክትወፅእ ክትሃድእ ኣለካ። ተዘይሃዲእካ ንኣምላኽ ክትሰምዖ ኣይትኽእልን ኢኻ። እምበኣር ነብስኻ እያ ተጨንቐካ፣ ነብስኻ እያ ምህዳእ እትኸልኣካ እሞ ንነብስኻ ኣብ ቅድሚ ኣምላኽ ቅድም ኣህድኣያ። እግዚኣብሔር ዝተመስገነ ይኹን። ብሓደ ዘሰንብድ ነገር እንተ ዘይፈራህክንሲ ኣዋልዳ ኢኽን ኢሉ ጴጥሮስ ብዛዕባ ሳራ፣ ብዛዕባ እተን ቅዱሳት ኣንስቲ ሸበድበድ ዘብል፣ ገሊአን ማህፀነን ተዓጽዩ ክወልዳ ኣብ ዘይክእላሉ ምስ በጽሓ፣ ገሊአን ውሉደን ሞይትወን ዝገብርኦ ምስ ጠፍአን፣ ገሊአን ግዜ ናይ ምውላደን ምስ ሓለፈ ኣይትሰንብዳ፣ ንሳተን ከማን ንትምህርቲ ይኹናኽን ኢሉሲ ጴጥሮስ ነተን ቅዱሳን ኣንስቲ ኣምጺኡ ብሓደ ዘሰንብድ፣ ብሓደ ዘፍርህ ነገር እንተ ዘይፈራህክን ኣዋልዳ ኢኽን ኢሉ። ቀዳማይ ጴጥሮስ ሳልሳይ ምዕራፍ ካብ ቁጽሪ 5። ቀደም ድማ እተን ተስፈአን ናብ ኣምላኽ ዝገበራ ቅዱሳት ኣንስቲ፣ ተስፈአን ኣብ መን ዝገበራ? ኣብ ኣምላኽ ዝገበራ ቅዱሳት ኣንስቲ ንሰብኡተን እናተኣዘዛ ከምዚአን እተሰለማ፣ ከምቲ ሳራ ንኣብርሃም ጎይታይ እናበለት እተኣዘዘቶ፣ ንስኻትክን ከኣ ሰናይ እንተገበርክን ብሓደ ዘሰንብድ ነገር እውን እንተ ዘይፈራህክንሲ ኣዋልዳ ኢኽን። ክልተ ነገር፣ ምእዛዝ ንሰብኡትክን፣ ካልኣይከ ኣብ ገዛኽን ኣብ ናብራኽን ኣብ ሓዳርክን ብዝገጥም፣ ኣብ ህይወትክን ብዝገጥም ዘሰንብድ ነገርከ እንተ ዘይሰንበድክን ንሳራ ትመስላ እዩ ዝብል ዘሎ። ንርብቃ ትመስሊ እዩ ዝብል ዘሎ። እግዚኣብሔር ዝተመስገነ ይኹን። እሞ ዘሰንብድ ነገር ረኺቦም፣ እቲ ኩሉ ዝበሎም ክሳዕ ዝርስዕዎ ሸበድበድ ዝበሉ ኣብ ወንጌል ማቴዎስ ምዕራፍ 8 ደቀ መዛሙርቲ ኣለዉ። ናብ ማዕዶ ንሳገር ኢልዎም። እቲ ዝብሎም ዘሎ ድማ ተኣምራት ዝገበረ፣ ተኣምራት ክገብር ዝረኣይዎ፣ ሓይሊ ከም ዘለዎ ዘስተውዓሉ፣ ፍሉይ ነገር ዝተሰከመ ከም ዝኾነ እናፈለጡ ግን በቲ ማዕበል ተረቢጾም። ከምዚ ድማ ይብል ካብ ቁጽሪ 18 ማቴዎስ 8ይ ምዕራፍ፣ የሱስ ብዙሕ ህዝቢ ከቢብዎ ምስ ረኣየ ንማዕዶ ክሳገሩ ኣዘዘ። ሓደ ጸሓፊ መጺኡ፣ "መምህር፣ ናብ እትኸዶ ዘበለ" እናበለ ካልእ ኣብኡ ኣብ መንጎ ዝኣተወ ኣሎ። ቁጽሪ 23፣ ናብ ጃልባ ምስ ኣተወ ደቀ መዛሙርቱ ሰዓብዎ። እንሆ ኸኣ ማዕበል ነታ ጃልባ ክሳዕ ዘጎልብባ ኣብቲ ባሕሪ ዓብዪ ምንዋጽ ኮነ። ንሱ ግና ደቂሱ ነበረ። ደቀ መዛሙርቱ ቀሪቦም፣ "ጎይታይ፣ ጠፋእና፣ ኣድሕነና" እናበሉ ኣተንስእዎ። ንሱ ኸዓ፣ "ኣቱም ጉድላት እምነት"፣ ምኽንያቱ እምነት ካብ ምስማዕ እያ ትመጽእ፣ ካብ ኣምላኽ ምእማን፣ ካብ ቃሉ ምእማን እያ ትመጽእ። ስለዚ፣ "ኣቱም ጉድላት እምነት፣ ከመይ ከትፈርሁ?" በሎም። ሽዑ ተንሲኡ ንንፋስን ንባሕርን ገንሖም። ዓብዪ ህድኣት ከዓ ኾነ። እቶም ሰብ ከዓ፣ "እዚ ንፋስን ባሕርን ዝእዘዝሉስ መን ኮን ይኸውን?" ኢሎም ኣስተንከሩ። ኣሕዋተይ፣ ኩሉ እቲ ዝኣዘዞም ንሳገር ኢልዎም ክሳገሩ፣ ነቲ ቃላቱ ክንዲ ዝኣምኑስ፣ ኩሉ እቲ ዝበሎም ረሲዖም በቲ ማዕበል ተዋሒጦም፣ "ጠፋእና፣ ኣቱም ጉድላት እምነት" ኢሉ ነቒፍዎም እምበር መኣስ ንኢድዎም። ስለዚ ክንኣምን እዩ ጎይታ ዝደልየና። ቃሉ ኣብ ምድሪ ኣይወድቕን እዩ። ኣዚዙ እንድዩ። ኣብ መዝሙረ ዳዊት 33 ቁፅሪ 3ን 4ን እንታይ ይብል? "ንሱ በለ ኮነ ኸዓ፣ ኣዘዘ ቆመ ኸዓ።" ብቓሉ እዩ ዝጸንዕ። ስለዚ ቃል ጎይታና የሱስ ክርስቶስ ኣብ ምድሪ ዘይወድቕ እሙን ቃል እዩ እሞ፣ ኣሜን ኢልካ ተቐበሎ፣ ኣሜን ኢልካ ተቐበል እዩ። ስለዚ ንጢሞቴዎስ እንታይ ኢልዎ? ይፈርህ ስለ ዝነበረ፣ ዘሳግግዎ ሰባት ኣብ ዙሪኡ ስለ ዝነበሩ፣ ኣብ ካልኣይ ጢሞቴዎስ ምዕራፍ 1 ካብ 4 ስጋዕ 6 ዘሎ፣ "ኣታ ጢሞቴዎስ፣ ኣምላኽና እኮ መንፈስ ፍቕርን ሓይልን ቅጽዓትን እምበር መንፈስ ፍርሃት ኣይሃበናን። ስለዚ ነቲ ኣባኻ ዘሎ ንጸጋኻ ዝደፍን ንትብዓትካ ዘጉድል ኣርሕቆ እሞ ብመንፈስ ቅዱስ ትባዕ" ክብሎ ከሎ ንርኢ። ስለምንታይ እዮም ኣብ ዘኍልቍ ምዕራፍ 13 ካብቶም ክስልዩ ነታ ምድሪ ዝሰደዶም 12 ነገድ ወኪሎም ዝኸዱ 12 ሰባት ሹማምንቲ ወይ ድማ ናይቲ ዓሌት ወከልቲ፣ እቶም 10 ሕማቕ ጸብጻብ ኣምጺኦም። ስለምንታይ? ብኹነታት ስለ እተዋሕጡ። ንእግዚኣብሔር ክርእይዎ ኣይከኣሉን። ተስፋ ቃሉ ድማ ኣብ ልቦም ክዓቑሩ ኣይከኣሉን። ኣብ ልቦም ዝዓቆሩ ግና ካሌብን ኢያሱን ጥራይ እዮም። ስለዚ ከምቲ ዝዓቆርዎ ኣብ ልቦም ንኣምላኽ ኣሚኖሞ፣ ኣምላኽ ምስ ካሌብን ምስ ኢያሱን ሰሪሑ፣ ምስዞም ሰባት እዚኣቶም ግና ተዋሒጦም። ንዒቖሞ ንኣምላኽ፣ ንቃሉ ድማ ረሲዖሞ፣ ብኹነታት ተዋሒጦም። ደቂ ዓነቕ ክንዲ ገለ ዝኾኑ፣ 3 እመት ናብዚ፣ 6 እመት ናብዚ ዝቑመቶም ተዋሒጦም። ኣንበጣ ኢና ኣብ ቅድሚኦም ክንርኣ ከለና ኢሉ። እሞ ኣንበጣ ምስ እግዚኣብሔር የስልጥ፣ ሓሰኻ ምስ እግዚኣብሔር የስልጥ። ብዘይ እግዚኣብሔር ዋላ እቲ ዓቢ እትብሎ ዓቢ ይኮን። ስማዕ፣ ኣብ ኣምላኽ ተወከል፣ ተወከል እዩ። እምበኣር ናብቲ ካልኣይ ነጥቢ ክኸይድ። ምጭናቕ ወይ ጭንቀት ክሳዕ ዘሎ ንኣምላኽ ከተዕብዮ፣ ዕብየቱ ክትርኢ ኣይትኽእልን ኢኻ። ብዙሕ ግዜ ሰብ ብዝበልዖ፣ ብዝሰትዮ፣ ብዝመጽእ ነገር ክጭነቕ ኢኻ ትሪኦ። ብገዛ ክራይ፣ ብኽዳን። ጎይታ ደጋጊሙ ኣይትጨነቑ ዝብለና፣ ዘጨንቕ ኣብ ባህርያትና ስለ ዘሎ እዩ። ዘፍርህ ኣብ ባህርያትና ስለ ዘሎ እዩ። ምንዋጽ ክገጥመና ከም ዝኽእል ኣብዚ መዋቲ ስጋ ሰፊርና ከለና ስለ ዝፈለጠ እዩ። ጽልኢ ናብዚ ከምጻና ስለ ዝኽእል፣ ኣምልኾ ጣዖት፣ ትዕቢት ንወዲ ሰብ ንኣምላኽ ከይብለጸሉ፣ ከይጥቀመሉ፣ ንቓል ኣምላኽ ኣሚኑ ብኡ ከይርባሕ ይኽልክሎ። እምበኣር ኣይትጨነቑ ይብል ኣብ ማቴዎስ ምዕራፍ 6፣ ኣይትጨነቑ ብትበልዕዎ ብትሰትይዎ። ኣዕዋፍ ሰማይ፣ ዕምባባታት መሮር ዘይትርእይወን ኢሉ። መን ዝሓልየሉ፣ ብዛዕባኡ ተገዲሱ ድማ ሎምስ ኣይበልዑን ሎምስ ኣይተኸድኑን እናበለ ዝሽገረሎም ኣሎ ድዩ? የለን። እግዚኣብሔር ከም ዘለዎ፣ ካብ እግዚኣብሔር ተቐለብቲ ኮይኖም ንዓኻ ንዓይ ከየሸገሩ ብህይወት ይነብሩ ኣለዉ። ክሕጎሱ፣ ጭውጭው ክብሉ ትሪኦም ኣለኻ። እቲ ዕምባባ ድማ ዓመታቱ እናሓለወ ጽባቐ እዩ ከርኢ ትሪኦ ኣለኻ። ማይ ካብ እግዚኣብሔር እናተቐበለ እሞ እቲ ንዓታቶም ዝፈጠረ ኣምላኽ፣ እቲ ንዓኻ ኣብሊጹ ካብኦም ብመልክዑ ዝፈጠረካ፣ ዝፈጠረኪ፣ ዝፈጠረኒ ኣይሓልን ዶ? ስማዕ፣ ጭንቀት ንኣምላኽ ንእሽቶይ ይገብሮ፣ ነቲ ሽግርከ ኣዝዩ የግዝፎ። እግዚኣብሔር ብጭንቀት ትንዕቆ ማለት እዩ፣ ብፍርሃት ትንዕቆ ማለት እዩ። ኣምላኽ ከዓ ዝንዕቆ ኣይፈቱን እዩ። እምበኣር ኣብ ፊልጲ ብገለ እኳ ኣይትጨነቑ ኢሉ። ብገለ እኳ እንተ ኢሉና ዘጨንቕ ስለ ዘሎ እዩ። እምበኣር ፊልጲ 4:4 እንታይ ይብለና? ከምቲ ኣብ ማቴዎስ ምዕራፍ 6፣ ኣብ ፊልጲ ድማ ምዕራፍ 4 ድማ እቲ ኣብ ቤት ማእሰርቲ ኮይኑ ንሰብ ፊልጲ ዝፀሓፈሎም ሃዋርያ ጳውሎስ ክሕጎሱ ብኣምላኽ ብጎይታ ክሕጎሱ እዩ ዝዛረቦም። ኣብ መዝሙረ ዳዊት 37 ቁፅሪ 4 እንታይ ይብል? ካብ ሓደ ኣንብቦ። ኣይትጨነቕ፣ ኣይትጉሀ፣ ኣብቲ ሃገር ተቐመጥ፣ እምነት ከኣ ድለ። ኔው ነጆ ኣይትብል፣ ኣይተማዕዱ ናብ ካልእ። እግዚኣብሔር ክረድእ ከም ዝኽእል ፈሊጥካ ናብ ሰማይ ኣማዕዱ፣ ብእግዚኣብሔር ተሓጎስ፣ ልብኻ ዝደልዮ ድማ ንሱ ክህበካ ኢሉ። ብመን ተሓጎስ? ብኹነታት፣ ብዘሎን ዘየለን። ሎሚ ተራእዩ ፅባሕ ትጠፍእ፣ ሎሚ ጠፊኡ ፅባሕ ዝመፅእ ብኡ ይኮነ። ኖ፣ ብእግዚኣብሔር። እግዚኣብሔር ኣይልወጥን እዩ። እግዚኣብሔር ገለ ይስእንን እዩ። እግዚኣብሔር ገለ ዝሰኣኖ ኣምላኽ ኣይኮነን። ንእመን፣ ንዘይምእማንና ኣምላኽ ይደግፍ። ስምዑ፣ ፊልጲ 4:4 ክሳዕ 7፣ ብጎይታ ኩሉ ሳዕ ተሓጎሱ። ክንደይ ሳዕ? ኩሉ ሳዕ። ኣበይ ኮይኑ ፅሒፍዎ? ኣብ ቤት ማእሰርቲ። ኣብ ራህዋ ኮለና እኳ ጋዳ ኣንኳይ ዶ ቤት ማእሰርቲ። ደጊመ ተሓጎሱ እብል ኣለኹ። ብፍላይ ኣብ ፊልጲ ተሓጎሱ ክብል እዩ ዝውዕል። ኣብ ቤት ማእሰርቲ ኮይኑ ኣብ ምዕራፍ 2 ተሓጎሱ ኢልዎም፣ ኣብ ምዕራፍ 3 ተሓጎሱ ኢልዎም፣ ኣብ ምዕራፍ 4 ከዓ ደጊመ ተሓጎሱ እብል ኣለኹ። እቲ ለውሃትኩም ኣብ ኩሉ ሰብ ይፈለጥ። ፅባሕ እንታይ እንተጎደለኒ ኸ፣ እንተወሓደኒ ኸ፣ ተጨኒቑ ከሎ እናረኣኻስ፣ ዋ፣ ፅባሕ ከ እንታይ ክገብር እናበልካ፣ እናበልኪ፣ ሽጉር እናረኣኻ ለውሃትካ ክንዲ ትገልጸሉ። የላ እንዲ ኣብ ቀዳማይ ነገስት ምዕራፍ 17 ካብኣ ክትምግበካ ሂበካ ኣለኹ ኢልዎ ንኤልያስ። ኣቲ ሰበይቲ ኢልዋ፣ ማይ ባምፅለ ኢልዋ። ገፃ ምልስ መሰበለት፣ ቅጫ ከዓ ምስኣ ተማልኢ ኢልዋ። ዋ፣ ንሓንቲ መዓልቲ ሰንኪትና ብድሕሪኡ ንኽንመውት ምስ ወደይ እናተፀበናስ ቅጫ ኣምፅለይ ትብለኒ? ድሓን ከምኡ ግበር ኢልዋ። ትፈልጡ ዲኹም? ዘይታ ኣይተወድአ፣ እኽላ ኣይተወድአ። እግዚኣብሔር ተመስገን ይኹን። ይኽእል እግዚኣብሔር እመን። ለውሃትካ፣ ለውሃትኪ፣ ለውሃተይ ኣብ ኩሉ ሰብ ይፈለጥ። እግዚኣብሔር ቀረባ እዩ፣ ክምለስ እዩ። ስለዚ ፅባሕ ኣይትጨነቕ። ፅባሕ እንታይ ከም ትወልዶ ኣይትፈልጥን ኢኻ፣ ኣይትፈልጥን ኢኻ፣ ኣይፈልጥን እዩ። ድልየትኩም ዘበለስ እቲ ጎዲሉካ ዘሎ ገንዘብ ዲ ጎዲሉ፣ ናይ ገዛ ኽራይ ዲ ጎዲሉ፣ ንቐለብ ቆልዓ ዲ ጎዲሉ፣ ንቐለብ ክዳን ዲ ጎዲሉ፣ ገዛ ኽራይ ዲ ጎዲሉ፣ ኣፍልጦ ድልየትኩም ዘበለ ናይ ካልእ ኣገልግሎታት ድዩ፣ ናይቲ እተዓይዎ ዕዮ ድዩ፣ ናይ ሕርሻ ድዩ፣ ናይ ንግዲ ድዩ፣ ድልየትኩም ዘበለስ ብጸሎትን ልማኖን ምስናይ ምስጋና ኣብ ኣምላኽ ይፈለጥ እምበር ብገለ እኳ ኣይትጨነቑ። ኣፍሊጠካ ኣለኹ፣ ጾረይ ንዓኻ ደርብየ ኣለኹ። በል በል እዩ ሸበድበድ ክትብል ምድሪ ከይዓርበካ፣ ንርእስኻ ተጎዲእካ ካልኦት እናለከምካ ከይትኸይድ፣ እግዚኣብሔር ከዓ ከይሓዝነልካ፣ ከይሓዝነልኪ፣ ከይሓዝነለይሲ ንኣምላኽ ንእመኖ። ብገለ እኳ ኣይትጨነቑ። ሽዑ እቲ ካብ ኩሉ ኣእምሮ ህድእ ምስ በልካ፣ ኣብ ኣምላኽ ምስ ተወከልካ፣ ልብኻ ብጸሎት ናብ ኣምላኽ መሰብሰስካ፣ እናመስገንካ፣ ክብሪ እናሃብካ፣ ዕብየቱ እናገለጽካ፣ እናጸለኻ ክትከይድ ከለኻ፣ ሽዑ እቲ ካብ ኩሉ ኣእምሮ ዝበልጽ ሰላም ናይ ኣምላኽ ንልብኹምን ንሓሳብኩምን ተጠቃዕ እዚ እዩ። እዝን ተጠቃዕ እዩ። ብጭንቀት ተተሓዛ እዩ። ብፍርሃት ዝተሓዞም ክልተ ረቀቕቲ ንኣሽቱ ነገራት፣ ዓበይቲ ዝመስሉ፣ ሓይሊ ዘይብሎም ግን ኣገደስቲ ናይ ሰብ ይጥቅዑ። ነዚኦም እዩ ዝሕልዎም። እግዚኣብሔር ጓሳ ዝኾኖ ንሰብ ተጠቃዕ ስለ ዝኾነ፣ በጊዕ ተጠቃዒት እያ እሞ ጓሳ የድልያ። ስለዚ ኣባጊዕ ኣምላኽ እንተ ደኣ ኮይንና ንሱ ጓሳ ነፍስና እዩ እሞ ኣብኡ ንወከል። ኣይትጨነቕ፣ ኣይትጨነቒ። ንልብኹምን ንሓሳብኩምን ብክርስቶስ የሱስ ክሕልዎ እዩ። ምኽንያቱ ሓላው ንሱ እዩ። ጓሳናን ሓላው ነፍስናን ክኸውነና ዝሃበና ጓሳ ኣባጊዕ ንሱ እዩ። ቀዳማይ ጴጥሮስ ምዕራፍ 2 ቁጽሪ 24 25 ኣንብቦ። ብዝተረፈ እምበኣር እንታይ ንግበር? ሓቂ ዘበለ፣ ርዝነት ዘለዎ ዘበለ፣ ቅኑዕ ዘበለ፣ ንጹህ ዘበለ፣ ተፈታዊ ዘበለ፣ ጽቡቕ ወረ ዘለዎ ዘበለ፣ ገለ ደግነት፣ ሕያውነት እንተኾይኑ፣ ገለ ንእደው እንተኾይኑ፣ ብኡ ሕሰቡ። ኣምላኽ ሰላም ምሳኹም ከዓ ክኸውን። ኣሜን። እግዚኣብሔር ተመስገን ይኹን። ሳልሳይ፣ ኣብ ምንዋጽ ፍርሃት ብሰብ ክኸውን ይኽእል፣ ብጎረቤት ክኸውን ይኽእል፣ ኣብቲ ዘለኻዮ ዓዲ ብዘሳድድ መንግስቲ ክኸውን ይኽእል፣ ካልእ እውን ክኸውን ይኽእል። እዚኣ ግን ምንዋጽ፣ ናይ ማዕበል ምንዋጽ ኣብ መዝሙረ ዳዊት ኣይትናወጹ ኢልዎም። ህድእ በሉ፣ ህድእ በል፣ ኣነ ኣምላኽ ምዃነይ ኣስተብህል ኢሉ። ዘናውጽ ምስ መጸ እዩ ከምኡ ዝብል እግዚኣብሔር እምበር፣ ኣብ ደሓን ከለኻ ደኣ እሞ እንታይ እዚ መልእኽቲ እዚ የድልየካ? እንታይ እዚ መልእኽቲ የድልየካ? ሎሚ እምነትኩም ብንእሽቶ ነገር ዝፍተን፣ ስምዒትኩም ኩሉ ተዋናጃቢሩ ሕውስውስ። ኖ፣ ኣማኒ ይሃድእ፣ ናብ እግዚኣብሔር ከዓ ነገሩ ይቐርብ እምበር ከም ኣብ ዓለም ዘለዉ ሰባት ሸበድበድ ኣይብልን። ስማዕ፣ ስምዕ እብለክ ኣለኹ። እግዚኣብሔር ተመስገን ይኹን። እምበኣር መዝሙረ ዳዊት 46 ሲ እዚ ቃል እዚ ኩልኻትኩም ኣንብብዎ፣ ይጠቕመኩም እዩ። እግዚኣብሔር ዝተመስገነ ይኹን። ኣብ 46 መዝሙረ ዳዊት እዚ ቃል እዚ ከምዚ ኢሉ ተጻሒፉ ኣሎ። እሺ፣ ኣምላኽ ንዓና መዕቆብን ሓይልን ብጸበባ ፍጡን ረድኤት እዩ። ብጸበባ ፍጡን ዝረድእ ንሱ ጥራዩ፣ ሰብ ኣይኮነን። ኣብ ደገ ዘሎ፣ ኣብ ኤውሮጳ ዘሎ፣ ኣብ ኣሜሪካ ዘሎ ወይ ኣብ ደገ ዘሎ ኣይኮን። እግዚኣብሔር ይቐርብ ንዓኻ፣ እግዚኣብሔር ይቐርብ ንዓኺ። ስለዚ ምድሪ እንተተገልበጠት፣ ኣኽራን ኣብ መዓሙቕ ባሕሪ እንተተናወጹ ከቢድ ነገር እዩ። ማያት እንተዓፈረ፣ ማያት እንተሃመመ፣ እንተዓፈረ፣ ኣኽራን ብነድሮም እንተኣንቀጥቀጡ፣ ንሕናስ ኣይንፈርህን። ወሓይዙ ንኸተማ ኣምላኽ፣ ካብ ውሽጢ ዝወፅእ ወሓይዝ ኣምላኽ፣ ሰላም ኣምላኽ፣ ነታ ቅድስቲ ቦታ ማሕደር እቲ ልዑል ዘሐጉስ ርባ ኣሎ። ኣምላኽ ኣብ ማእከል ኣሎ፣ ኣይትናወፅን እያ። ስለምንታይ ኣይትናወፅን? እዚ ኩሉ ማዕበል፣ እዚ ኩሉ ውሽጥን ደገን እናተናወፀ ኣምላኽ ስለ ዘሎ ግዲ። ኣምላኽ ኣበይ ከይዱ? ኣምላኽ ኣሎ፣ ህያው እዩ። እቶም ብሓቂ ዝደልይዎ ድማ ይርከበሎም፣ ዓስቢ ጸሎት ከዓ ሂቦም። ብዘይ እምነት ሓደ እኳ ንኣምላኽ ከስምሮ ዝኽእል የልቦን። እቲ ናብ ኣምላኽ ክመጽእ ዝደሊ ኣምላኽ ኣሎ ክብል ኣለዎ ቅድም። ሽዑኸ ኣምላኽ ከም ዘሎን ነቶም ደለይዎ ድማ ዓስቢ ከም ዝህቦምን ክኣምን ይግብኦ እዩ። ዕብራውያን 11:6 እምበኣር ይብል ኣሎ፣ ኣምላኽ ኣብ ማእከላ ኣሎ። ክወግሕ ከሎ ኣምላኽ ክረዳ እዩ። ኣሕዛብ ጫው ጫው በሉ፣ መንግስታት ተናወጹ። ድምፁ ኣስምዐ፣ ምድሪ መኸኸት። ጎይታ ሰራዊት ምሳና እዩ። ከም ዝበል ኣምላኽ ምሳ እዩ። ኣምላኽ ምሳ እዩ። በል በሊ፣ መንፈስ እግዚኣብሔር ምስ መጸካ ለካ ኣምላኽ ምሳ እዩ ጸኒሑ፣ ለካ ኣብ ቀረባ እዩ ጸኒሑ ክትብል ኢኻ። ህዳእ ህድኢ። ጎይታ ሰራዊት ምሳና እዩ፣ ኣምላኽ ያዕቆብ እምባና እዩ። ንዑ ንግብርታት እግዚኣብሔር፣ ነቲ ኣብ ምድሪ ዝገበሮ ጥፍኣት ጠምቱ። ንውግእ ክሳዕ ወሰን ምድሪ መወዳእታ ይገብረሉ። ንቐስቲ ይሰብሮ፣ ንኹናት ይቀራስሞ፣ ንሰረገላታት ብሓዊ የንድዶ። ህድእ በሉ እሞ ኣነ ኣምላኽ ምዃነይ ኣስተብህሉ። ኣብ ማእከል ኣሕዛብ ልዕል ክብል እየ፣ ኣብ ምድሪ ልዕል ክብል እየ። ጎይታ ሰራዊት ምሳና እዩ፣ ኣምላኽ ያዕቆብ እምባና እዩ። እዚ ጎይታ ሰራዊት ንሱ ኣምላኽና እዩ። እግዚኣብሔር ዝተመስገነ ይኹን። ኣብ መበል ራብዓይ በፂሐ ኣለኹ። ኣብ ሓጢኣት፣ ኣብ ጸልማት ከለኻ ንኣምላኽ ክትሪኦ ኣይትኽእልን ኢኻ። ሓጢኣት እግዚኣብሔር ናባኻ ከይመጽእ፣ ንስኻ ድማ ናብ እግዚኣብሔር ከይትመጽእ ከልካሊ ቀጽሪ እዩ። እዚ ኣብ ቀዳማይ ዮሃንስ ምዕራፍ 3 ተጻሒፉ ኣሎ፣ ኣብ ኢሳያስ 59 ድማ ተጻሒፉ ኣሎ። ሓጢኣት ዝገብር ንኣምላኽ ኣይረኣዮን ኣይፈለጦን እውን። ካብ ሓጢኣት ኣቋርጽ፣ ተነሳሕ፣ ተመለስካ። ኣብ ሓጢኣት እናተመላለስክ፣ ኣብ ዓመፃ እናተመላለስካ ንእግዚኣብሔር ክትሪኦ ኣይትኽእልን ኢኻ። ጽሩያት ልቢ እዮም ንኣምላኽ ዝርእይዎ፣ ብመንጽር እዩ። ብንስሓ ናብ ኣምላኽ መጺኦም ብደም ክርስቶስ ዝተሓጽቡ፣ ልቦም ዝነጽሐ ንኣምላኽ ብዓይነ ልቦናኦም ይርእይዎ። ክፍኣት ግን፣ ሓጢኣት ግን ንኣምላኽ ከይንሪኦ ይኽልክለና። ኣብ ሓጢኣት፣ ኣብ ጸልማት ዝመላለስ ሰብ ንኣምላኽ ኣይርእዮን እዩ፣ ኣይፈልጦን እዩ። ኣብ ሓጢኣት እናተመላለስካ ኣምላኽ ኣምላኽ እንተበልካ ብይብልዎ ብሰማዒት እዝኒ ትብል ትኸውን፣ ብውሽጥኻ ግን ኣይትፈልጦን ኢኻ፣ ኣይትፈልጥዮን ኢኺ። ስለዚ እግዚኣብሔር እሙን እዩ። ብንስሓ ንዝመፁ ድማ ብደሙ ሓፂቡ ኣንፂሁ መንፈሱ ይህቦም፣ ጸጉኡ ድማ ይህቦም። ሳልሳይ ምዕራፍ እምበኣር እንታይ ኢሉ? ቁፅሪ 4 ስጋዕ ክሳዕ 7 ዘሎ፣ ነፍሲ ወከፍ ሓጢኣት ዝገብር ምፍራስ ሕጊ እዩ ዝገብር። ሓጢኣት ምፍራስ ሕጊ እዩ። 10 ትእዛዛት ሕጊ እዩ። ካብኣቶም ሓንቲ ተፍሪስካ ሓጢኣተኛ ኢኻ። ነፍሲ ወከፍ ሓጢኣት ዝገብር ምፍራስ ሕጊ እዩ ዝገብር። ሓጢኣት ምፍራስ ሕጊ እዩ እሞ ንሱ ንሓጢኣት ከርሕቕ ኢሉ መን? የሱስ ክርስቶስ ወዲ ኣምላኽ ከም እተገልጸ ትፈልጡ ኢኹም። ኣብኡ እውን ሓጢኣት የልቦን። ኣብ ክርስቶስ እዩ ሓጢኣት ዘየለ። ኣብ ወዲ ሰብ ሓጢኣት ኣሎ ኩሉ ሳዕ። ብጸጋ ኣምላኽ ተዘይኮይኑ፣ ዋላ እቲ ኣማኒ ኣብ ጸጋ ኣምላኽ ኣብ ክርስቶስ ተዘይተወኪሉ ይሓጥእ። ኣብኡ ጥራይ ሓጢኣት ዘየለ። እቲ ኣብኡ ዝነብር ዘበለ ኩሉ ሓጢኣት ኣይገብርን እዩ። ኣበይ? ኣብ ክርስቶስ ትውከል ትኾንካ፣ ብክርስቶስ ትመላለስ ትኾንካ፣ ብመንፈስ ትምራሕ ጥራይ እንተኾንካ ኢኻ እትኽእሎ። እቲ ኣብኡ ዝነብር ዘበለ ህይወቱ ክርስቶስ ዝኾነ ኩሉ ሓጢኣት ኣይገብርን። ነፍሲ ወከፍ ሓጢኣት ዝገብር ኣይረኣዮን ኣይፈለጦን እውን። እዚ ሓጢኣት ዝገብር ትብል ብቐጻልነት ኣብ ሓጢኣት ዝመላለስ ናብራ እያ ተመልክት። እምበኣር ነፍሲ ወከፍ ሓጢኣት ዝገብር ኣይረኣዮን ኣይፈለጦን እውን። ስለዚ ብዓይነ ልቦና ብመንፈስና ርኢና ህልውና እግዚኣብሔር ኣብ ህይወትና ክፍለጠና ከሎ፣ እወ ይፍለጠኒ ኣሎ ህልውና እግዚኣብሔር፣ ህልውና መንፈስ ቅዱስ ክሳዕ ንብል፣ ጽሩያት ልቢ ንኣምላኽ ክርእይዎ እዮም ዝበሎ ማቴዎስ 5ይ ምዕራፍ ቁጽሪ 8። ኣብ መዝሙረ ዳዊት እንታይ ኢሉ? ቅኑዓት ልቢ ንኣምላኽ ክርእዮም። ብመን ዝቐንዑ? ብኣምላኽ፣ ብቓሉ፣ ብመንፈሱ፣ ብብርሃን። እግዚኣብሔር ተመስገን ይኹን። እምበኣር ኣሕዋተይ፣ እቶም ተሪፎም ዘለዉ ንኻልኣይ ግዜ ክንሪኦም ኢና። እንተ ሓደ ኣርባዕተ ጠቒሰ ኣለኹ። እቶም ተረፉ ሰለስተ ድማ ከም ፍቓድ ኣምላኽ ኣብ ካልኣይ መደብና ክንቅጽሎ ኢና። እግዚኣብሔር ይባርኩም፣ ጸጉኡ ድማ የብዝሓልኩም። እምበኣር ክንጽሊ ኢና፣ ሓጺር ጸሎት። እቶም ዝሕመኩም፣ ኣብ ህይወትኩም ጸልማት ዝኸበበኩም፣ ናይ ሸይጣን ኣሰራርሓ፣ ብንስሓ ናብ ኣምላኽ ምጹ። ካብ ጣዖት እንዳ ጠንቋል ዝኸድኩሞ ግደፍዎ፣ ተነስሕሉ፣ በዲለ በሉ፣ ሽዑ ክፍውሰኩም እዩ። ጎይታይን ኣምላኸይን በዛ ሰዓት እዚኣ ይኣምን እየ ኢሎም ኣእዳዎም ኣብቲ ዝሕሞም ዘንበሩ፣ በኢየሱስ ክርስቶስ ስም ካብ ርእሶም ክሳዕ ከብዲ እግሮም በኢየሱስ ስም ሓይሊ እግዚኣብሔር ይሕለፍ። በኢየሱስ ስም መንፈስ ቅዱስ ይሕለፍ። በኢየሱስ ስም ሰይፊ መንፈስ ቅዱስ፣ ሰይፊ ቃሉ ሓሊፉ፣ ሰይፊ ስሙ ሓሊፉ የናግፎም። ሓራ ውፃእ፣ ሓራ ውፂ ብሽም የሱስ። ፍርሃት ዘበለ፣ ጭንቀት ዘበለ በኢየሱስ ስም ካብ ህይወትካ ይለዓል፣ ካብ ህይወትኪ ይነቐል፣ ይባንቆስ ብስም የሱስ። ኣሜን።